الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، أيها الإخوة والأخوات، السلام عليكم ورحمة الله وبركاته. مناسك الحج والعمرة መበል ራብዓይ ክፋል ክንቅጽል ኢና። ማዚልና ኣብቲ ፈዳኢል ልሓጅ፣ ናይ ሓጅ ጠቕምታት ኢና ንገልጽ ዘለና። ስጋብ ሻምናይ ነጥቢ በጺሕና፣ ሕጂ መበል ታሽዓይ ነጥቢ ኸኣ ናይ ሓጅ ጠቕሚ ክነልዕል ኢና። الحج والعمرة جهاد الكبير والصغير والضعيف والمرأة، لحديث أبي هريرة رضي الله عنه عن رسول الله صلى الله عليه وسلم قال: جهاد الكبير والصغير والضعيف والمرأة الحج والعمرة. እዚ ኣርእስቲ እዚ ማለት እዩ። ረሱል ሰለላሁ ዐለይሂ ወሰለም እንታይ ኢሉ? ሓጅ ማለት ዑምራን ዝዓበየ ጅሃድ ንንእሽተይን፣ ወሰጊር ወደዒፍ፣ ንንእሽተይ ይኹን ንደዒፍ ይኹን ወንጓል ኣንስተይቲ ይኹን ኢሉ ብኣቡ ሁረይራ ተመዝገበ ሓዲስ ማለት እዩ። ጅሃድ ልከቢር ወሰጊር ወደዒፍ ወልመርኣ ኣልሓጅ ወልዑምራ። ንሓደ ሰብሲ እቲ ዓቢ ጅሃድ ዝበሃል ማለት እዩ። ነዞም ኣካላት እዚኦም ሓጅን ዑምራን ማለት እዩ። ከምቲ ዝገለጽናዮ፣ ንጓል ኣንስተይቲ ጅሃድ፣ ናይ ጦርነት ጅሃድ ምግባር ፈርድ ከም ዘይኮነ ብዓኢሻ ሓቲታቶ ንረሱል ሰለላሁ ዐለይሂ ወሰለም፣ ኣነሲ ኣብ ቁርኣንሲ ካብ ጅሃድ ዝበልጽ ነገር የለን፣ ሪኦሞ ንኢ ምሳኻ ዶ ክንጃሃድ ኢላቶ፣ ናታትክን ጅሃድ ዑምራን ሓጅን ኢልዋ ንረሱል ሰለላሁ ዐለይሂ ወሰለም ማለት እዩ። ዓሽረን ከኣ መበል 10ይ ነጥቢ፣ الحاج والمعتمر يلبي معه الشجر والحجر حتى تنقطع الأرض عن يمينه وشماله، لحديث سهل رضي الله عنه قال: قال رسول الله صلى الله عليه وسلم: ما من مسلم يلبي إلا لبى من عن يمينه وشماله من حجر أو شجر أو مدر حتى تنقطع الأرض من هاهنا وهاهنا. እዚ ኸኣ እንታይ ማለት እዩ? ሓጅ ለበይክ ኣላሁማ ለበይክ ኢሉ ተልብያ ክገብር ከሎ ማለት እዩ፣ ክኸይድ ከሎ ማለት እዩ። ኩሉ ምስኡ ለበይክ ኣላህ ይብል ማለት እዩ። ኣእዋማት ድዩ፣ ስብሓንላህ፣ ያኒ፣ እእማናት ድዩ፣ ኩሉ ንሕና ተስቢሕ ናቶም ጠብዓን ኩሉ ኣላህ ስብሓን ወተዓላ ገሊጹልና እዩ፣ ረሱል ሰለላሁ ዐለይሂ ወሰለም ኢሉና፣ ኩሉ ተፈጥሮ ተስቢሕ ንረቢ ኣኽብሮትን ታዕዚምን የርኢ እዩ። ግን ናቶም ተስቢሕ ንዓና ኣይርዳኣናን እዩ ማለት እዩ። ኣብ ሱረት ልኢስራእ ኣያ 44 ኣላህ ስብሓን ወተዓላ ከምዚ ኢሉና ማለት እዩ፣ تسبح له السماوات السبع والأرض ومن فيهن وإن من شيء إلا يسبح بحمده ولكن لا تفقهون تسبيحهم إنه كان حليما غفورا። እዚ ኣያ እዚ ማለት እዩ፣ ይገልጸልና እኑ ኩሉ ነገር፣ ኩሉ ኣብ ሰማይን ኣብ መሬትን ኣብ ኩሉ ረቢ ዝኸለቆ ማለት እዩ፣ ብጀካ በኒ ኣደም ተዘይኮይኑ፣ እቲ ኢማን ዘለዎ ይስብሕ፣ እቲ ኢማን ዘይብሉ ዝከፍር ማለት እዩ። ኢላ ኩሉ ሰሚዕና ወኣጣዕና፣ ኩሉ፣ ያኒ፣ ምርጫ የብሉን ኣስለን። መላኢካ ድዩ፣ ሰብ ድዩ፣ ዓፍወን፣ መሬት ድዩ፣ ሰማይ ድዩ፣ እንስሳ ድዩ፣ ኩሉ ንረቢ ተገዚኡ እዩ ዝኸይድ፣ ብጀካ በኒ ኣደም ተዘይኮይኑ ማለት እዩ። ወሊዛሊክ በኒ ኣደም ምርጫ ኣለዎ ማለት እዩ። ወከምኡ ከዓኒ ጠብዓን ሸያጢን ኣውፂና፣ ሸያጢን፣ ጅንታት ንረቢ ዘይእዘዙ ኣውፂና ማለት እዩ። ወኢላ ኩሉ፣ ያኒ፣ ንረቢ ተስቢሕ ገይሩ ዝኸይድ ማለት እዩ። ወሊዛሊክ ሓጅ ክኸይድ እንከሎ ተልብያ ማለት ናይ ረቢ መጸዋዕታ ሰሚዑ ክኸይድ ከሎ ኩሉ ከዓኒ ምስኡ፣ ما من مسلم يلبي إلا لبى عن يمينه وشماله፣ ብየማኑን ብጸጋሙን ኩሉ፣ من حجر፣ እምኒ፣ أو شجر፣ ኣእዋም፣ أو مدر، حتى تنقطع الأرض من هاهنا من هاهنا ኢሉ ረሱል ሰለላሁ ዐለይሂ ወሰለም። ስለዚ ብሓጺሩ ኩሉ ነገር ተስቢሕ ምስቲ ለበይክ ኣላሁማ ለበይክ ክብል ከሎ ኩሉ ይልቢ ምስኡ ማለት እዩ። ኩሉ ኣእዋማት ለበይክ ኣላሁማ ለበይክ ይብሉ። እምንታት ከምኡ ይብሉ። ኩሉ ዘሎ ኣብዚ መሬት ይልቢ ማለት እዩ። መበል 11 ነጥቢ ማለት እዩ። 11، الله تعالى يباهي بالحجاج في عرفة الملائكة. ኣላህ ስብሓነ ወተዓላ ኣብ ሓጅ ማለት እዩ፣ ነቶም መላኢካ ረብል ዓለሚን ሲ ዩባሂ ብናስ፣ እቲ ሰብ መፂሱ ረእዩ ነቶም መላኢካ ይብሎም፣ ርኢኹም ዶ ንዒባደይ ከመይ ይግዝኡን ኣለዉ፣ ከመይ ዱዓ ይሓቱን ኢሉ፣ ያኒ ዩባሂ፣ ያኒ ኣላህ ስብሓነ ወተዓላ ሲ ኩርዓቱ በቲ ሰብ ነቶም መላኢካ የርእዮም። لحديث عائشة رضي الله عنها قالت إن رسول الله صلى الله عليه وسلم قال፣ እንታይ ኢሉ ረሱል صلى الله عليه وسلم? ما من يوم أكثر من يعتق الله فيه عبدا من النار من يوم عرفة، وإنه ليدنو ثم يباهي بهم الملائكة فيقول ما أراد هؤلاء። ኣላህ ስብሓነሁ ወተዓላ ኣብዚ መዓልቲ እዚ፣ ኣብዚ ዓረፋ እዚ መዓልቲ፣ ከምቲ መዓልቲ እሱ፣ ያዕኒ ንሰብ ካብ ጀና ዝመሓር ሰብ የለን ማለት እዩ። ዒትቅ በቃ ካብ ጀና ነፃ፣ ዓፍወን፣ ካብ ሓዊ ነፃ ኢኻ ይበሃል ማለት እዩ። عتق من النار ማለት እዩ። يوم عرفة። والله سبحانه وتعالى وإنه ليدنو፣ ያዕኒ ኣላህ ስብሓነሁ ወተዓላ بجلاله وعظمته ይቐርብ ማለት እዩ። ነቶም መላኢካ ይብሎም፣ ረእይዎ እንታይ ደልዮም። ያዕኒ እቶም ዒባደይ ረእይዎም ኢሉስ፣ ያዕኒ ብኹርዓት ነቶም መላኢካ ይነግሮም ማለት እዩ። الثاني عشر፣ መበል 12 ነጥቢ፣ خير الدعاء دعاء الحجاج يوم عرفة። እቲ ዝበለጸ ዱዓ ድማ ናይ ኣብ ዓረፋ ዱዓ ዝገብሮ እቲ ሓጅ ማለት እዩ። እቲ ዝበለጸ ዱዓ። لحديث عمرو بن شعيب عن أبيه عن جده أن النبي صلى الله عليه وسلم قال خير الدعاء دعاء يوم عرفة وخير ما قلت أنا والنبيون من قبلي لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። ረሱል صلى الله عليه وسلم ኢሉ፣ እዚ ዓምር ብን ሹዓይብ عن أبيه፣ ካብ ኣቦኡ፣ عن جده وعن النبي صلى الله عليه وسلم፣ ኣቦኡ ንቐደም ድሕሪኡ ኣቦሓጎኡ ድሕሪኡ ናብ ረሱል صلى الله عليه وسلم ማለት እዩ። እንታይ ኢሉ? قال خير الدعاء፣ እቲ ዝበለጸ ዱዓ ማለት እዩ፣ ዱዓ ናይ ዮም ዓረፋ፣ እቲ ዓረፋ መዓልቲ፣ እቲ ሓጅ ቀንዲ ዓረፋ ማለት እዩ። ንሳቶም ጠጠው ክብሉ ከለዉ ብዓረፋ፣ ንሕና ኸኣ ጾምና ንውዕል ማለት እዩ። وخير ما قلت፣ ኣነ ኸይር ዝበልክዎ ኢሉ፣ أنا والنبيين፣ ኣነን እቶም ቅድሚ ሕጂ ኣንብያታት ዝነበሩ ብቕድመይን ኢሉ ረሱል صلى الله عليه وسلم፣ من قبلي لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። እዛ ዱዓ እዚኣ እታ ዝበለጸት ረሱል صلى الله عليه وسلم እቶም ካልኦት ኣንብያታት ዝበልዋ። እዚኣ كلمة التوحيد ማለት እያ። لا إله إلا الله وحده لا شريك له። ሸሪክ ዘይብሉ ጎይታ፣ رب العالمين ሸሪክ ኣይፈቱን እዩ። له الملك وله الحمد፣ ኩሉ ኣብ ትሕቲ ቁጽጽሩ ዝኾነ ጎይታ ማለት እዩ። وله الحمد وهو على كل شيء قدير፣ ኩሉ ዝከኣሎ ጎይታ ማለት እዩ። ولذلك እዚኣ እታ ዝበለጸት ዱዓ እያ ማለት እያ። ኩሉ ግዜ لا إله إلا الله وحده لا شريك له الملك وله الحمد وهو على كل شيء قدير ኣብ ዓረፋ ሙሉእ መዓልቲ ክብልዋ እዚኣ ዱዓ። ልክዕ ከምዚ ንሕና ዮም ኣብ ረመዳን ليلة القدر اللهم إنك عفو تحب العفو فاعف عنا ንብል ማለት እዩ። ኣብ ዝኾነ መዋስም ከኣኒ ስፔሻል ዝኾነ ንዕኡ ዱዓ ክንፈልጦ ዘለና፣ ኣብታ እዋን እቲኣ ክትበሃል ዝግብኣና ዱዓ ምሳሌ ማለት እዩ። الثالث عشر፣ መበል 13፣ عمرة في رمضان تعدل حجة مع النبي صلى الله عليه وسلم، لحديث عبد الله بن عباس رضي الله عنهما قال لما رجع النبي صلى الله عليه وسلم من حجته قال لأم سنان ما منعك من الحج؟ قالت أبو فلان، تعني زوجها، كان له ناضحان حج على أحدهما والآخر يسقي أرضا لنا. قال صلى الله عليه وسلم فإن عمرة في رمضان تقضي حجة معي. እዚ ሓዲስ እዚ ከዓኒ ዓብድላህ ብን ዓባስ رضي الله عنه ዝገለጾ ማለት እዩ። ረሱል صلى الله عليه وسلم ካብ ሓጅ ምስ ተመለሰ ማለት እዩ፣ ንኡም ሲናን ትበሃል፣ ما منعك من الحج፣ እንታይ ኾንካ ሓጅ ዘይሓጀጅኪ ኢልዋ ማለት እዩ። ንሳ ከዓኒ ኣቡ ፍላን ንሰብኣያ ማለት እዩ፣ تعني زوجها፣ كان له ناضحان፣ ያዕኒ ክልተ፣ ያዕኒ ነቲ መንገዲ ዝጥቀሙለን ነይረን እሞ፣ ناضحان ማለት እዩ። ሓንቲ ንመንገዲ ተጠቒሙላ፣ ሓንቲ ከዓኒ ነቶም፣ والآخر يسقي أرضا لنا፣ ሓንቲ ድማ ንማይ ንኸስትየላ ኣትሪፍዋ ኢላ ማለት እዩ። قال صلى الله عليه وسلم፣ ሽዑ እንታይ ኢሉ ማለት እዩ? فإن عمرة في رمضان፣ ዑምራ ዝገብር ሰብ ኣብ ረመዳን ማለት እዩ፣ تقضي حجة معي፣ ያዕኒ ከኢኑ ሓደ ሰብ ምስ ረሱል صلى الله عليه وسلم ዝሓጀጀ ኮይኑ ይሕሰበሉ ማለት እዩ። ስለዚ ንሳ ዘይከደትሉ ምኽንያት፣ ምኽንያቱ እቲ ክልተ ብዕራይ ነይርዎም። እቲ ሓደ ብዕራይ ወሲድዎ ንዕኡን መንገዲ፣ እቲ ሓደ ብዕራይ ከዓ ማይ ከስትየሉ ስለ ዝተረፈ ብኡ ተሪፋ ማለት እዩ። الرابع عشر፣ መበል 14 ማለት እዩ፣ مسح الحجر الأسود والركن اليماني يحطان الخطايا حطا، والطواف بالبيت كعتق رقبة، وكل خطوة يكتب له ب10 حسنات ويحط عنه 10 سيئات ويرفع له 10 درجات، لحديث عبد الله بن عبيد بن عمير عن أبيه قال: قلت لابن عمر: ما لي لا أراك تستلم إلا هذين الركنين، الحجر الأسود والركن اليماني؟ فقال ابن عمر: إن أفعل، فقد سمعت رسول الله صلى الله عليه وسلم يقول: إن استلامهما يحط خطايا. قال: وسمعته يقول: من طاف أسبوعيا يحصيه وصلى ركعتين كان كعدل رقبة. من طاف أسبوعا يحصيه وصلى ركعتين كان كعدل رقبة. قال: وسمعته يقول: ما رفع رجل قدما ولا وضعها إلا كتب له 10 حسنات وحط عنه 10 سيئات ورفع له 10 درجات. وفي لفظ لأحمد: أراك تزاحم عن هذين الركنين. قال: إن أفعل، فقد سمعت رسول الله صلى الله عليه وسلم يقول: إن مسحهما يحطان الخطايا. ጠብዓን ብዛዕባ مسح الحجر الأسود والركن اليماني፣ እቲ ሓጀር ኣስወድ ወይ ድማ እቲ ጸሊም እምኒ ዘሎ፣ እቲ መብል ብጎኒ የማን ዘሎ ድማ الركن اليماني ዝበሃል፣ እዚ ቦታ እዚ ንባዕሉ ብዙሕ ኣጅሪ ከም ዘለዎ፣ ጠዋፍ ምግባር፣ እቲ ጠዋፍ ብልበይት ክገብር ከሎ كعتق رقبة፣ ያዕኒ ንሰብ ካብ ብርነት ከም ዘውፀ ማለት እዩ። وكل خطوة፣ ዝኾነ ዝገበሮ እንቅስቃሴ ማለት እዩ፣ ወይ ብእግሩ ዝኸዶ ከዓኒ 10 ሓሰና ይፀሓፈሉ፣ 10 ሰይኣ ሕማቕ ስራሕ ይድምሰሰሉ፣ 10 ደረጃ ረብል ዓለሚን ይረፍዖ፣ ላዕሊ ይገብሮ ማለት እዩ። እዚ ከዓ ጠብዓን በዚ እብኒ ዑመር ዝገለጸልና ብሓዲስ ረሱል ሰለላሁ ዐለይሂ ወሰለም ማለት እዩ። ንምንታይ ረሱል ሰለላሁ ዐለይሂ ወሰለም ከምኡ ስለ ዝበለ፣ ንሳቶም ከዓ ከምኡ ይገብሩ ነይሮም ማለት እዮም። ወኻሰተን ከዓኒ እቲ الحجر الأسود ብኢድካ ሒዝካ ወይ ድማ ንዘየረክብ ብማዕዶ ኮይኑ ሰላም ክብሎ ከሎ፣ ንዕኡ ጥራይ ደሪዝካ እንታይ ሽሙ ምግባር፣ እቲ ዘንቢ ናይ ወዲ ሰብ ልክዕ ይንጠባጠብ ማለት እዩ። ሕጂ ብዙሕ ሰብ እዚ ከም ኮራፋት ገይሩ ይወስዶ፣ ወይ ድማ እዚኣቶም ንረቢ ኢና ንኣምን እንዳበሉስ ንእምኒ ከዓ ከይዶም ይስዕሙ፣ እምኒ ከይዶም ይደርዙ ኢሎም ብዙሓት ነቲ እስልምና ከካፍኡ ኢሎም ዘይብልዎ ነገራት የለን። ላኪን እዚ العبادات في الإسلام፣ ዒባዳት ክበሃል እንከሎ ተውቂፍያ እዩ። ኩሉ ነገር፣ ዓቂዳ ድዩ፣ ሰላት ድዩ፣ ጾም ድዩ፣ ሓጅ ድዩ፣ ተውቂፍያ እዩ። ያዕኒ ብማዕና እጅትሃድ ዝግበረሉ ነገር ኣይኮነን። ልክዕ ከምቲ ረሱል ሰለላሁ ዐለይሂ ወሰለም ዝገበሮ ኢና ንገብር ማለት እዩ። صلوا كما رأيتموني أصلي ኢሉ ማለት እዩ። ረሱል ሰለላሁ ዐለይሂ ወሰለም ከም ዝሰግድ ጌርኩም ስገዱ፣ ሓጅ ከም ግበርክዎ ሓጅ ግበሩ። ያዕኒ ብዙሕ ነገራት ንሕና ኣይንመራመረሉን ኢና። ንምንታይ? ለኣኑ ኣላህ ስብሓነ ወተዓላ ብኣውርኡ ኣብ ቁርኣኑ ውሪዱ ረሱል ሰለላሁ ዐለይሂ ወሰለም ገይርዎ ማለት እዩ። ንሕና ዓቢ እምነት ኣለና። ሓደ ሰብ ኢማኑ ብረብን ብረሱልን ሰለላሁ ዐለይሂ ወሰለም ያዕኒ ገደብ ዘይብሉ እንድሕር ኮይኑ፣ ምንም ማንም ይበል ዝበለ ተበለ ሰብ ኣይንጠራጠር ኢና። ንምንታይ? ለኣኑ ካብቲ ዲኑ፣ ካብቲ ኢማኑ ከውፁኻ ዘይገብርዎ ነገራት የለን ማለት እዩ። ብሕልፊ ነዞም ሓደሽቲ ኣመንቲ ኣትዮም ኣብ እስልምና ካልእ እምነት ዝነበሮም ሰባት ማለት እዮም፣ ንዕኦም ከውፅእዎም ዘይገብርዎ ፃዕሪ ነገር የለን። ኩሉ ግዜ ርኢኹም ኣስላም ከምዚኦም ዝገብሩ፣ ርኢኹም ከምዚኦም ዝገብሩ። ሱብሓነላህ፣ ንሕና ቀንዲ ሓደ እስላማይ ክሓስብ ዘሎ ኣስላማይ ኣይኮነን ተኸቲሉ ዝኸይድ። ሓደ ሙስሊም እስልምና እዩ ተኸቲሉ ዝኸይድ እምበረይ ኣስላማይ ኣይኮነን ተኸቲሉ ዝኸይድ። ኣወለን ኣስላማይን እስልምናን ክፈላለዮ ይግበአና። እስልምና እቲ ረቢ ዘውረዶ ጽፉፍ ዝኾነ ዲን፣ ጽፉፍ ዝኾነ ሃይማኖት፣ ቁርኣንን ሱነት ረሱል ሰለላሁ ዐለይሂ ወሰለም ብምሳሌ ብረሱል ሰለላሁ ዐለይሂ ወሰለም ብኩሎም ኣንብያታት ዘውረደልና ዲን እዩ ማለት እዩ። ስለዚ እዚ ከዓኒ እቲ ረቢ ዝሃቦ ብትኽክል ተረዲእዎ፣ ትኽክል መንገዲ ሒዙ ዝኸደ፣ ማሻ ኣላህ፣ ጽቡቕ ገይሩ ክንርኢ ኢና ማለት እዩ። ድሕሪኡ ግን መላይን ኣብ ዱንያ ኣስላም ኣለዉ፣ ንሳቶም ሕማቕ ይገብሩ ኣለዉ ኢልና ንሕና ነቲ እስልምና ኣይኮናን ክነካፍእ ዘለና። ናይቲ እስላማይ ድኽመት፣ ናይቲ እስላማይ ዘይምፍላጥ፣ ናይቲ እስላማይ ስለ ዘይተዓለመ፣ ናይቲ እስላማይ ካልእ ሰብ ስለ ዘታለሎ ዳኢ እምበረይ፣ እስልምና ጌጋ ስለ ዝኾነ፣ እስልምና ዘጠራጥር ሃይማኖት ስለ ዝኾነ ኣይኮነን። ስለዚ ብሕልፊ ክላወ ብዝደሊ፣ እዞም ሓደሽቲ ኣብ እስልምና ዝኣትዉ፣ ኣስላማይ እንታይ ይገብር ኣሎ ኢሎም በቲ እስላማይ እግሪ እግሪ ኣይከታተሉ። እንታይ ደኣ ናብቲ እስልምና ፎኩስ ክገብሩ ኣለዎም። እስልምና፣ ኣልሓምዱሊላህ፣ ቁርኣንን ሱነት ረሱል ሰለላሁ ዐለይሂ ወሰለም ብኣሓዲስ ሰሒሓ፣ ሰሒሕ ቡኻሪ፣ ሰሒሕ ሙስሊም፣ ክንደይ ትኽክል ዑለማእ ተኸቲሎም ዝኸዱ ናብኣቶም መንገዲ ተኸቲሎም ማለት እንድሕር ኮይዶም ምንም ኣይጠፍኦምን ምንም ኣይስእኑን ማለት እዮም። ወሊዛሊክ እዚ እምቲሓን ወእብትላ እዩ ነቲ ኩሉ እስላማይ ብዓለም ኣነ እስላማይ እዩ ዝብል ማለት እዩ። ረብል ዓለሚን እብትላ እዩ ዘሎ፣ ያዕኒ ትኽክለኛ መንገዲ ድዩ ዘሎ፣ ጌጋ መንገዲ ድዩ ዝኸይድ ዘሎ፣ ኩሉ ዋሕድ ረቢ ኣብቲ ሓቂ መንገዲ اهدنا الصراط المستقيم صراط الذين أنعمت عليهم غير المغضوب عليهم ولا الضالين ኣሚን እንዳበልና 17 ግዜ ኣብ መዓልቲ ኣብቲ ሶላት ሓሙሽተ ወቕቲ ግዜ ማለት እዩ እንድሕር ቆፂርናዮ 17 ግዜ ሱረት ልፋቲሓ ንቐርአሉ፣ ለኣኑ ብኢድና ኣይኮነን ማለት እዩ። ንረቢ ስለ ንልምን ያ ረብ ኣብቲ ሓቂ መንገዲ ኣፅንሓና፣ ኣብቲ ሓቂ መንገዲ ቀጥ ኣብለና፣ ኣብቲ ሓቂ መንገዲ ምስቶም ዝፈተኻሎም መንገዲ ምስቶም ትኽክለኛ ዝኾኑ ሰባት ምስኣቶም ግበረና ኢልና ዱዓ ክንገብር ንገብሮ ንዕኡ ስለ ዝኾነ እዩ። ለኣኑ ኩሉ ኣብ መንገዲ ትኽክል ኣሎ ማለት ኣይኮነን። نسأل الله سبحانه وتعالى أن يثبتنا على طريق الحق والعقيدة الصحيحة ማለት እዩ። ስለዚ ንሕና ኩሉ ነገር ንገብሮ ረሱል ስ ሰለም ዝገብሮ ምንም ቅር ከይበለና ከመይ ጌርና ኢና እዚ እምኒ እዚ ከምዚ ክንገብሮ ከይበልና፣ ለኣኑ ኣልሓጀር ኣልኣስወድ ማለት ካብ መላኢካ ካብ ሰማይ ሒዞሞ ዝወረደ ሓጀር ማለት እዩ፣ እምኒ እዩ። ፃዕዳ ሻሽ ዝመስል ፃዕዳ እዩ ነይሩ። ብማዕስያ ብዝኑብ ናይ ደቂ ሰባት እዩ ከምዚ ኢሉ ፀሊሙ ዘሎ ማለት እዩ። ወሊዛሊክ ንሕና ልክዕ ከምቲ ረሱል ስ ሰለም ዝበለና ኣሚንናን ተኸቲልናን ዝገበሮ፣ ሓታ ዑመር ብን ኸጣብ ይብል ነይሩ፣ ኣንታ እምኒ ይብሎ ነይሩ ንልሓጀር ኣልኣስወድ፣ ረሱል صلى الله عليه وسلم ክስዕመካ ሰላም ክብለካ ተዘይርኢ ነይረ ንስኻ እምኒ ኣይትቕድም ኣይትእኽር ኢሉ ይዛረብ ነይሩ ማለት እዩ። ምክንያቱ ረቢ እምበር እምኒ ወላ ሓንቲ ዝገብ፣ ላኪን እዚ ሓደ ካብቲ እምነትና ስለ ዝኾነ፣ ሓደ ካብቲ ረሱል صلى الله عليه وسلم በረካ ኣለዎ፣ ዘንብና ብኡ ይጎድል እዩ ስለ ዝበለ፣ እዚ ክንገብሮ ከለና ንምንታይ ኢና ንገብር ኢልና ውሽጥና ሕማቅ ክስማዓና የብሉን። ክንደይ ካልኦት ከኣኒ ኣብ ዘይኸውን ፍልስፍና ኣትዮም ከጠራጥሩና ስለ ዝኽእሉ ጥራይ በቲ ዓቂዳ ሰሊማ ዝኾነ ክንምልሰሎም ይግባአና ማለት እዩ። መበል 15 ከኣኒ الصلاة في المسجد الحرام أفضل من 100,000 صلاة فيما سواه، لحديث جابر رضي الله عنه أن الرسول صلى الله عليه وسلم قال: صلاة في مسجدي أفضل من 1000 صلاة فيما سواها إلا المسجد الحرام، وصلاة في المسجد الحرام أفضل من 100,000 صلاة فيما سواهما. سبحان الله፣ ረሱል صلى الله عليه وسلم ድማ እንታይ ኢሉ? ሰላት ኣብ መስጊድ ኣብ መዲና ሙነወራ ማለት እዩ ዝበለፀ እዩ ካብ ክንደይ? ካብ 1000 ሰላት፣ ካብ 1000 ሰላት ኣብ ካልእ ትሰግዶ ማለት እዩ። أفضل من 1000 صلاة فيما سواه إلا المسجد الحرام. طبعا መስጅድ ኣልሓራም እዩ ዝበለፀ ካብ መዲና ማለት እዩ። وصلاة المسجد الحرام፣ ናይ መስጊድ ኣብ መካ ምስጋድ ከኣኒ أفضل من 100,000 صلاة፣ ካብ 100,000 ሰላት። يعني 1000 صلاة المدينة፣ ኣብ መዲና፣ 100,000 ሰላት ከኣኒ ኣብ ካልእ ማለት እዩ። يعني ሓንቲ ሰላት ትሰግዳ ኣብ መካ፣ يعني ክንዲ 100,000 ኣብ ካልእ ቦታ ንሰግዶ ማለት እዩ። يا سبحان الله። يعني تخيلوا እቶም ኣብ መካ ዝቕመጡ ኩሉ ግዜ ኣብ ሓረም ዝሰግዱ፣ يعني سبحان الله ከመይ ኣጅሮም ማለት እዩ። ኣብ መዲና ከኣኒ 1000 ሰላት ክኸውን ከሎ ኣብ ካልእ ዝጎደለ ማለት እዩ። ላኪን ኣብ መካ 100,000 صلاة፣ يعني 100,000 صلاة እዩ ዝሕሰብ ማለት እዩ። أفضل من 100,000 صلاة فيما سواه፣ يعني ሓንቲ ሰላት ሲ ክንዲ 100,000 ሰላት ኣብ ካልእ ትሰግዶ ቦታ ማለት እዩ። መበል 16 ነጥቢ፣ من طاف بالبيت العتيق واستلم الحجر الأسود شهد له يوم القيامة، لحديث ابن عباس رضي الله عنهما قال: قال رسول الله صلى الله عليه وسلم في الحجر، يعني الحجر الأسود ማለት እዩ፣ والله ليبعثنه الله يوم القيامة له عينان يبصر بهما ولسان ينطق به يشهد على من استلمه بحق. يعني سبحان الله፣ እዚ ሓጀር ኣልኣስወድ ንብሎ ዘለና ክንደይ ዘካፍእዎ ሰባት ማለት እዮም ኢሉ ረሱል صلى الله عليه وسلم። እዚ ሓጀር ኣልኣስወድ እዚ يوم القيامة ብእብኒ ዓባስ ዝመዝገቦ ሓዲስ ማለት እዩ፣ ክመፅእ እዩ يوم القيامة ኢሉ፣ والله ኢሉ ምሒሉ ረሱል صلى الله عليه وسلم፣ ليبعثنه الله رب العالمين፣ ልክዕ ከምዚ ንዓና ዘትስአና ሒሳብ ንገብር ማለት እዩ። ሓጀር ኣልኣስወድ ዓይኒ ክህልዎ እዩ፣ መልሓስ ክህልዎ እዩ፣ ክምስክር እዩ ንዚ ኩሉ ሰብ ካብ ቀደም ጀሚሩ ስጋብ يوم القيامة ማለት እዩ መፂኡ ዝደረዞን ሰላም ዝበሎን ክምስክረሉ እዩ ማለት እዩ። ሻህድ ክኾኖ እዩ ማለት እዩ። ስለዚ ቀሊል ነገር ኣይኮነን ማለት እዩ። وعنه أيضا قال قال رسول الله صلى الله عليه وسلم نزل الحجر الأسود من الجنة أشد بياضا من الثلج فسودته خطايا بني آدم። ረሱል ሰለላሁ ዐለይሂ ወሰለም ኢሉ ማለት እዩ፣ እዚ ሓጀር ኣልኣስወድ፣ እዚ ጸሊም እምኒ እዚ ካብ ጀና መጺኡ ወሪዱ ማለት እዩ። መላኢካ ሒዞሞ ወሪዶም፣ ምጽዕዳዉ ድማ ካብ ሻሽ ዝመስል በረድ ወይ ድማ ተልጅ ካብኡ ንላዕሊ ዝጻዕደወ እዩ ነይሩ ማለት እዩ። فسودته خطايا بني آدم፣ ካብ ጌጋታት ማዕስያታት ናይ ደቂ ሰባት ብኸምኡ ዝኣክል ምኽንያት እዩ ናብ ጸለሎ ተቐይሩ ማለት እዩ። نسأل الله سبحانه وتعالى أن يغفر لنا ويرحمنا። ኣብ ቀጻሊ ክፋል ስጋብ ዘሎ ነጥብታት ንውድእ ማለት እዩ። ኣብዚ ጠጠው ክንብል ኢና። وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.